እግዚኣብሔር ይባረኽ። የሱስ ክርስቶስ ትማልን ሎምን ንዘለኣለም ንሱ እዩ። ዘበናት ዘይልውጦ ጎይታ ሎሚ ድማ ኣብ ህይወትና እዛ መዓልቲ ስለ ዝወሰኸ ስሙ ይባረኽ። እግዚኣብሔር ኣምላኽ ክነምልኾ ከምቲ ብመዝሙር ስሙ ክንውድስ ዝጸናሕና ቃሉ ብምስማዕ ድማ ክንባርኾ ኢና። ኩላትና ብመንፈስ ጸሎት ኮይንና ናብቲ ናይ እግዚኣብሔር መኣዲ ክንከውን ኢና። ሃሌሉያ። ሃሌሉያ፣ ሃሌሉያ፣ ሃሌሉያ። ኩልኹም ኣብ ዝተፈላለየ ስፍራ፣ ኣብ ገዛኹም ኮይንኩም፣ ኣብ ዝተፈላለየ ቦታ ኮይንኩም ናይ እግዚኣብሔር ቃል ብምጽብባይ፣ ናይ እግዚኣብሔር ህልውና ብምጽብባይ፣ ናይ እግዚኣብሔር ድምፂ ብምጽብባይ፣ በዚ ሰዓት እዚ ሰሚርኩም ዘለኹም ብጸሎት ምሳይ ንእግዚኣብሔር ክትጽውዕዎ ሓተኩም። እግዚኣብሔር ይመስገን። ሃሌሉያ። ሓንሳብ ምስቲ መንፈስ ቅዱስ ብሕብረት እናተሰማማዕና ቃሉ ክንውድስ። ሃሌሉያ። ሃሌሉያ፣ ሃሌሉያ፣ ሃሌሉያ። ሃሌሉያ። ሎሚ ድማ ስሙ ሓያል እዩ። ሃሌሉያ። ዘለናዮ ኩነታት ብዘየገድስ፣ ኣብ ዓለም ዘሎ ጫውጫው፣ በዛ ግዜ እዚኣ ዘሎ ስክፍታታት፣ በዛ ግዜ እዚኣ ዘሎ ተስፋ ምቑራጽ ብዘየገድስ፣ ናይ ኢየሱስ ስም ሓይሊ ኣለዎ ታሪኽ ክልውጥ። ሃሌሉያ። ናይ ኢየሱስ ክርስቶስ ስም ከምቲ ቀደም ሕጂ ድማ ሓይሊ ኣለዎ ታሪኽና ክልውጥ፣ ሓይሊ ኣለዎ ዝተወደአ ነገር ክቕጽል፣ ሓይሊ ኣለዎ። ሕጂ እውን ስም እግዚኣብሔር ዝጽውዕ ዘበለ ክድሕን እዩ ከም ዝበለ ቃሉ፣ ሎሚ ድማ ኣብ ስሙ ናይ ምድሓን ሓይሊ ኣሎ። ሃሌሉያ። ሓይሊ ኣሎ ኣብ ስምካ፣ ሓይሊ ኣሎ፣ ሓይሊ ኣሎ ኣብ ስምካ፣ ሓይሊ ኣሎ። ፈውሲ ኣሎ ኣብ ስምካ፣ ፈውሲ ኣሎ። ሓይሊ ኣሎ ኣብ ስምካ፣ ሓይሊ ኣሎ። ስምካ ጸዊዐ ዓሪፈ እንዴ፣ ስምካ ጸዊዐ ዓሪፈ እንዴ፣ ስምካ ጸዊዐ ሃዲአ እንዴ፣ ስምካ ጸዊዐ ሃዲአ እንዴ፣ ስምካ ጸዊዐ ሃዲአ እንዴ፣ ስምካ ጸዊዐ ሃዲአ እንዴ። ሓይሊ ኣሎ ኣብ ስምካ፣ ሓይሊ ኣሎ፣ ሓይሊ ኣሎ ኣብ ስምካ፣ ሓይሊ ኣሎ። ፈውሲ ኣሎ ኣብ ስምካ፣ ፈውሲ ኣሎ። ሓይሊ ኣሎ ኣብ ስምካ፣ ሓይሊ ኣሎ። ዘይቲ ኣሎ ኣብ ስምካ፣ ዘይቲ ኣሎ። ስምካ ጸዊዐ ሃዲአ እንዴ፣ ስምካ ጸዊዐ ሃዲአ እንዴ፣ ስምካ ጸዊዐ ኣምሊጠ እንዴ፣ ስምካ ጸዊዐ ኣምሊጠ እንዴ፣ ስምካ ጸዊዐ ሃዲአ እንዴ፣ ስምካ ጸዊዐ ሃዲአ እንዴ፣ ስምካ ጸዊዐ ኣምሊጠ እንዴ፣ ስምካ ጸዊዐ ሃዲአ እንዴ። ሃሌሉያ። ኣቦ ነመስግነካ ኣለና፣ ሽምካ ንዘለኣለም ይባረኽ። ስም እግዚኣብሔር ጽኑዕ ግንቢ እዩ፣ ጻድቕ ጎዩ ናብኡ ይዕቅብ ከም ዝተባህለ፣ እግዚኣብሔር ኣምላኽ ወይ ኣብ ስምካ እዩ ዘሎ ናይ ሕቶታትና መልሲ፣ ኣብ ስምካ እዩ ዘሎ ናይ ቁጻራትና መፍትሒ። ስምካ ጸዊዕና ክንደይ ዘይሰገርና እግዚኣብሔር ኣምላኸይ፣ ስምካ ጸዊዕና ክንደይ ዘይተናገፍና። ሎሚ ድማ በዚ ወጋሕታ እዚ ነቲ ሓያል ሽምካ ክንውድሶ፣ ክንውከሎ፣ ክንዕብዮ ኢልና እግዚኣብሔር ኣምላኸይ ንጽውዖ ኣለና። ስምካ ካብ ሕጂ ንዘለኣለም ይባረኽ። ካብ ምብራቕ ፀሓይ ክሳብ ምዕራብ ፀሓይ ስምካ ብሩኽ ይኹን እግዚኣብሔር። ብዘይካ ስምካ ከውፃና ዝኽእል የለን እግዚኣብሔር ኣምላኽ። ብዘይካ ስምካ ባሕርና ከፊሉ ናብቲ ማዕዶ ከሳግረና ዝኽእል የለን። ብዘይካ ስምካ ማዕበላትና ጸጥ ኣቢሉ ዓብ ህድኣት ክገብረልና ዝኽእል የለን። ብዘይ ስምካ ታሪኽና ክልውጥ ዝኽእል የለን። እሞ እግዚኣብሔር ንባርኸካ ኣለና። ስለቲ ዝተገልጸ ክቡር ሽም ኢየሱስ ንባርኸካ ኣለና። እዚ ስም እዚ ኣብ ሰማይን ኣብ ምድርን ኣብ ትሕቲ ምድርን ኣብ ልዕሊ ኩሉ ዝስመ ዘበለ ልዕል ዝበለ ሓይሊ ኣለዎ፣ ልዕል ዝበለ ስልጣን ኣለዎ። እሞ እግዚኣብሔር ደጋጊምና ንስምካ ንውድሶ ኣለና። ወእግዚኣብሔር ስለ እዛ ወጋሕታ እዚኣ ተመስገን። በዚ መዓልቲ እዚ ድማ ዕድል ስለ ዝሃብካና እግዚኣብሔር ኣምላኸ፣ ኣብ ቃልካ ዘሎ ሓይሊ ክንርኢ፣ ኣብ ቃልካ ዘሎ ፈውሲ ክንርኢ፣ ኣብ ቃልካ ዘሎ ምርሒት ክንርኢ፣ ኣብ ቃልካ ዘሎ ድምፂ ሰሚዕና ክንናገፍ መታን ነዚ መኣዲ ኣብዚ ኸረን እዚ ስለ ዝሰራዕኻልና ነመስግነካ ኣለና። ስለ ኣብ ዝተፈላለየ ስፍራ ዘለዉ ኣሕዋተይ እግዚኣብሔር ኣምላኽ ሆይ፣ በዛ ሰዓት እዚኣ እግዚኣብሔር ኣብ ዙርያ መኣዲ ቃልካ ተኣኪቦም ዘለዉ እግዚኣብሔር ኣብ ዝተፈላለየ ኩነታት ዘለዉ ኣቤቱ እግዚኣብሔር ኣምላኽ ነቲ ዓቢ ሽምካ ይውድሶ ኣለኹ። ነፍሲ ወከፎም ክትባርኽ እግዚኣብሔር፣ ነፍሲ ወከፎም ክትድስስ እግዚኣብሔር ኣምላኸ፣ ብኹሉ ኩነታቶም እግዚኣብሔር እናሓለፍካ ሰላም ክትእውጅ፣ ሰላም ክትገብር፣ ሰላም ክትነግር፣ ሰላም ድማ ክትዛረብ ኣብ ልዕሊኦም በኢየሱስ ክርስቶስ ስም እጽሊ ኣለኹ። ጎይታ ኢየሱስ ኣብቶም ተዓጽዮም ዝነበሩ መጺኻ ሰላም ከም ዝኣወጅካሎም፣ ታሪኾምን ኣትሞስፌሮም ከም ዝተቐየረ ጎይታ ሎሚ ድማ እጽሊ ኣለኹ። ንሓንቲ ዝተጨነቐት ነፍሲ ሰላምካ ክበጽሓ በኢየሱስ ስም እጽሊ ኣለኹ። ኣብ ዝሃለወት ዝሃሉ እግዚኣብሔር ኣምላኽ ሰማይ ኣብ ዘላቶ ስፍራ ንዝተቐርቀረት ነፍሲ እግዚኣብሔር ኣምላኽ ሆይ ክትረኽባ በኢየሱስ ስም እጽሊ ኣለኹ። ጥዕና ዝተናወጸ እግዚኣብሔር ኣምላኸ፣ ህድኣታ ዝተናወጸ፣ ሓዳራ ዝተናወጸ፣ ጥዕና ዝተናወጸ፣ ነገራ ዝተናወጸ፣ ሎሚ ኣብ ዘላቶ ስፍራ ነዛ ነፍሲ እዚኣ ክትረክብ በኢየሱስ ስም እጽሊ ኣለኹ። ኢድካ ንምድሓን ሓጻር ኣይኮነትን እሞ እግዚኣብሔር ኣጻብዕኻ ትዳስስ እብል ኣለኹ። ኣጻብዕትኻ ትፈውስ፣ ኣጻብዕትኻ ተናግፍ እግዚኣብሔር ኣምላኸይ ብኢየሱስ ክርስቶስ ስም። ሰማይን ምድርን ኣብኡ ዘሎ ኩሉ በዚ ሰዓት እዚ ኣብ ትሕቲ ቁጽጽር ህልውናኻ ይእቶ። እግዚኣብሔር ኣምላኽ ሆይ ስምካ ንዘለኣለም ይባረኽ። ግዜና ኩሉ ንኽብርኻ ይኹን። ኣሜን። ኢየሱስ ክርስቶስ ጎይታ እዩ። ሃሌሉያ። ኢየሱስ ጎይታን ኣምላኽን እዩ። ሃሌሉያ። ዘመናት ዘይለወጦ ጎይታ፣ ኩነታት ዘይቀይሮ ጎይታ፣ ጸልማት ዘይቀይሮ ጎይታ፣ ንሱ ከም ዘለዎ ሓያል ኮይኑ ኣብ ዙፋኑ ተቐሚጡ ኣሎ። ሃሌሉያ። እግዚኣብሔር ይባረኽ። ብጎይታ ኩሉ ግዜ ደስ ክብለና እግዚኣብሔር ጸውዒና፣ እግዚኣብሔር ይመስገን። ምኽንያቱ ናይ ደስታና ምንጪ ብንሪኦን ብንሰምዖን ዘይኮነሲ በቲ ዝኣመንናዮ ጎይታ፣ በቲ ክእመን ዝኽእል ጎይታ ብኡ ጥራይ ክኸውን ስለ ዝመረጸ እግዚኣብሔር ኣምላኽ። ነዚ ድማ ጻድቕ ከም ስየ ክልምልም ዝከኣሎ፣ ከም ጽሕዲ ሊባኖስ ድማ ክዓቢ ዝከኣሎ፣ ብእምነት ክነብር ዝከኣሎ ኢየሱስ ክርስቶስ ጎይታ እዩ። በዛ መዓልቲ እዚኣ እግዚኣብሔር ዕድል ስለ ዝሃበኒ ኣመስግኖ። ሎማዓንቲ ኩላትና ከም ንፈልጦ ናይ ማዘርስ ደይ እዩ። ንኹልኽን ደቂ ኣንስትዮ፣ በዛ ዕለት እዚኣ ኣብ ዝሓለፈ ዓመታት ፓስተርና ንኹልኽን ፍላወር ይህበክን ከም ዝነበረ እፈልጥ እየ። ሎሚ ግን፣ ኩሉ ብመንፈስ እዩ ማለት እዩ። ብመንፈስ እየ ፍላወር ዝህበክን ኣነ ካብ ክንዲ ቤተ ክርስቲያንና ኮይነ። ሃፒ ማዘርስ ደይ ንኹልኽን ኣብ ገጽ ምድሪ ዘለኽን ኣዴታት፣ ኣሕዋት። እግዚኣብሔር በዛ መዓልቲ እዚኣ ንዓኽን ስለ ዝሃበና ክነመስግኖ፣ እስኽን ስለ ዘለኽን ኣብ ቤተ ክርስቲያን ንምህናጽ፣ ንምዕባይ፣ ብዝተፈላለየ ነገር ድማ ንምድጋፍ ምኽንያትና ስለ ዝኾንክን በረኸትና ስለ ዝኾንክን፣ ስም እግዚኣብሔር ይባረኽ፣ ዘመንክን ኩሉ ይባረኽ። ሎሚ ናይ እግዚኣብሔር ቃል ከካፍለኩም እየ። ብጣዕሚ ደስ ዝበለኒ፣ ኣብ ውሽጠይ ድማ ዓብዪ ስፍራ ዘለዎ ቃል እግዚኣብሔር፣ ብፍላይ ድማ በዚ ወጋሕታ እዚ ኣብ ውሽጠይ ቅዱስ ዝኾነ ምስርሳር ዝገበረለይ ቃል ከካፍለኩም እየ። መጽሓፍ ቅዱስ ዝሓዝኩም ካብ ኦሪት ዘፍጥረት ምዕራፍ 8 ካብ ቁጽሪ 1 ጀሚሩ ዘሎ ክሳብ 14 ከንብቦ እየ። ኦሪት ዘፍጥረት ምዕራፍ 8 ከምዚ ይብል፣ ኣምላኽ ከኣ ንኖህን ነቶም ምስኡ ኣብ መርከብ ዝነበሩ ኩሎም ኣራዊትን ኩሉ እንስሳን ዘከረ። ኣምላኽ ድማ ኣብ ምድሪ ንፋስ ኣንፈሰ፣ እቲ ማይ ከኣ ጎደለ። ናይቲ መዓሙቕ ዓይኒ ማያትን መሳኹቲ ሰማይን ተዓብሰ። ሰርቢ እውን ካብ ሰማይ ጸሓየ። እቲ ማይ ድማ ካብ ምድሪ እናተመልሰ ኸደ። ኣብ መወዳእታ 150 መዓልቲ ኸኣ እቲ ማይ ጎደለ። ብሳብዐይቲ ወርሕን ካብታ ወርሒ ድማ ኣብ መበል 17 መዓልቲ እታ መርከብ ኣብ ኣኽራን ኣራራት ዓረፈት። እቲ ማይ ከኣ ክሳብ 10ይቲ ወርሒ እናጎደለ ኸደ። ኣብ 10ይቲ ወርሒ ካብታ ወርሒ ድማ በታ ቀዳመይቲ መዓልቲ ርእሲ እቲ ኣኽራን ተራእየ። ኮነ ኸኣ ኣብ መወዳእታ 40 መዓልቲ ኖህ ነቲ ኣብ መርከብ ዝሰርሖ መስኮት ከፈቶ። ኳኹ ድማ ሰደደ። ንሱ ኸኣ ማይ ካብ ምድሪ ክሳዕ ዝነጽፍ ኔው ነጀው ይመላለስ ነበረ። ድሕርዚ ድማ ማይ ካብ ልዕሊ ገጽ ምድሪ ጎዲሉ እንተኾነ ክርኢ ካብቲ ዘለዎ ርግቢ ሰደደ። ኣብ ልዕሊ ገጽ ኩላ ምድሪ ማይ ስለ ዝነበረ ግና እታ ርግቢ እግራ ትዕርፈላ ኣይረኸበትን እሞ ናብኡ ናብ መርከብ ተመልሰቶ። ኢዱ ዘርጊሑ ወሰዳ። ናብኡ ኸኣ ናብ መርከብ ኣተዋ። ገና ካልእ 7 መዓልቲ ጸኒሑ ድማ ነታ ርግቢ መሊሱ ካብ መርከብ ሰደዳ። እታ ርግቢ ኣጋ ምሸት ተመልሰቶ። እንሆ ኸኣ ልሙዕ ቆጽሊ ኣውልዕ ኣብ ኣፋ ሒዛ ነበረት። ሽዑ ኖህ ማይ ካብ ምድሪ ከም ዝነጸፈ ፈለጠ። ገና ካልእ 7 መዓልቲ ጸኒሑ ነታ ርግቢ ሰደዳ። ድሕሪ ደጊም ናብኡ ኣይተመልሰትን። ኮነ ኸኣ ኣብ መበል 601 ዓመቱ ንኖህ ኣብ ቀዳመይቲ ወርሒ ካብታ ወርሒ ድማ ኣብ ቀዳመይቲ መዓልቲ እቲ ማይ ካብ ምድሪ ነጸፈ። ሽዑ ኖህ ናሕሲ መርከብ ቀሊዑ ረኣየ። እንሆ ኸኣ ገጽ እታ ምድሪ ነቒጻ ነበረት። ኣብ ካልኣይቲ ወርሒ ካብታ ወርሒ ድማ ኣብ መበል 27 መዓልቲ እታ ምድሪ ነቐጸት። ኣምላኽ ድማ ንኖህ ከምዚ ኢሉ ተዛረቦ፣ ንስኻን ሰበይትኻን ደቅኻን ኣንስቲ ደቅኻን ምሳኻ ካብ መርከብ ውጹ። ስም እግዚኣብሔር ይባረኽ። እዚ ምዕራፍ እዚ እምበኣር ናይ መቐይሮ ምዕራፍ እዩ ማለት ንኖህን ንቤተሰቡን ካብቲ ዝጸንሕዎ ኩነታት እንታይ እዩ? ናይ መቐይሮ ምዕራፍ እዩ ማለት እዩ። ከምቲ ኩላትና ንፈልጦ እግዚኣብሔር ኣምላኽ ብሰብ ኣዝዩ ከም ዝጓሃየ ከም መቕጻዕቲ ድማ ገጽ ምድሪ ከጥፍኣ ኢሉ ምስ ኖህ ከም ዝተዛረበ ቅድሚ ነዊሕ ዓመታት ድማ ኖህ ንዕኡ ንምድሓን ቤቱ ንትኸውን መርከብ ክሰርሕ ከም ዘለዎ ኣብ ዘይምቻእ ኩነታት ኣብ ዘይእመን ኩነታት ኖህ ድማ ነቲ ዝሰምዖ ቃል እግዚኣብሔር ተኣዚዙ መርከብ ከዳሉ ከሎ ብዙሓት ድማ ባጫን ብዙሓት ድማ ጸርፍን ብዙሓት ድማ መስጎግትን ምንዓቕን ገጢሞ ክነሱ ግናኸ ነቲ ዝሰምዖ ቃል ጥራይ ነቲ ዝሰምዖ ድምፂ ጥራይ ተኣዚዙ ንዕኡ ንቤቱ እንትኸውን ከምቲ እግዚኣብሔር ዝበሎ ልክዕ ገይሩ መርከብ ከዳሉ ከሎ ድማ ንርኢ። ይኹን ደኣ እምበር ኣብ ዘመናት ኩሉ ንቃል እግዚኣብሔር ሒዝካ ክትጓዓዝ ከለኻ ስደት ይግጠምካ ደኣ እምበር መስጎግቲ ይግጠምካ ደኣ እምበር ባጫ ይግጠምካ ደኣ እምበር እቲ ዝሰማዕኻዮ ድምፂ ከሳግረካ እዩ። እዚ ናይ እግዚኣብሔር ዘይልወጥ ኣሰራርሕኡ ስለ ዝኾነ ሎሚ ንቃል እግዚኣብሔር ሰሚዕኻ ኣብ ውሽጥኻ ስፍራ ክትህቦ ከለኻ በቲ ኣብ ዙርያኻ ዘሎ ማዕበል ድማ ከይተናወፅካ ነቲ ድምፂ ጥራይ እናረኣኻ ነቲ ድምፂ ዝብለካ መንገዲ ጥራይ እናሰማዕኻ ክትከይድ ከለኻ ካብ ምንዋፅ ክትድሕን ትኽእል ኢኻ። ነዚ ድማ ናይ እግዚኣብሔር ሰብ ከምዚ ኢሉ ንእግዚኣብሔር ብየማነይ ገይረዮ፣ ንእግዚኣብሔር ኣብ ቅድመይ ገይረዮ ብየማነይ ስለ ዝኾነ ድማ ኣይከንደልህፅን ኢሉ። ንእግዚኣብሔር ኣብ ቅድሚኻ ትገብረሉ መንገዲ እንታይ እዩ? እቲ ዝሰማዕኻዮ ቃል እዩ ማለት እዩ። እቲ ዝሰማዕኻዮ ድምፂ፣ እቲ ዝሰማዕኻዮ ክመርሓካ ኢሉ ዝተዋህበካ ቃል፣ ክስርተካ ኢሉ ዝተዋህበካ ቃል፣ ክገንሓካ ኢሉ ዝተዋህበካ ቃል፣ ክመልሰካ ኢሉ ዝተዋህበካ ቃል፣ ከጽንዓካ ከጸናንዓካ ኢሉ ዝተዋህበካ ቃል ክትሕዞ ከለኻ መልህቕ ይኾነካ፣ ካብ ምንድልሃጽ ድማ ክትድሕን ትኽእል ኢኻ። ስለዚ ኖህ እምበኣር ኣብ ገጽ ምድሪ ካብ ዘለዉ ሰባት ኣብ ቅድሚ እግዚኣብሔር ሞገስ ከም ዝረኸበ፣ ተቐባልነት ከም ዝረኸበ ኣብ ቅድሚ እግዚኣብሔር ኣካይዶ ኩሉ ድማ ኣንጻር እቶም ኣብታ ምድሪ ዝነብሩ ዝነበሩ በቲ ግዜ እቲ እታ ዓለም እቲኣ ብምልእታ መጸውዕ ናይቲ ግዜ እቲ እታ ዓለም እቲኣ ኣብ ቅድሚ እግዚኣብሔር ተጸይፉ ስለ ዝኾነ፣ ኣብ ቅድሚ እግዚኣብሔር ተጸሊኡ ስለ ዝኾነ፣ ኖህ ግና ኣብ ቅድሚ እግዚኣብሔር ኣካይድኡ ዘመዓራረየ ምርጫኡ ድማ ዘጸበቐ ሰብ ስለ ዝኾነ ሞገስ ክረክብ ከሎ ምምላጥ ድማ ክኾነሉ ከሎ ንርኢ ማለት እዩ። እዛ መርከብ እዚኣ ኖህን ቤተሰቡን ኣብታ መርከብ ዘለዉ ድማ ዝተፈላለየ ዓይነት ዘለዎም እንስሳታትን ነዊሕ መዓልታት ኣብ ዘይምቻእ ነገር ኮይኖም ብደገ ግደፍዎ ነጎዳታት፣ በርቂ፣ በቃ ናይ ሰማይ ድምፅታት ዘፍርሕ ነገራት ከሎ፣ እታ መርከብ ድማ ላዕልን ታሕትን ላዕልን ታሕትን ክትብል ንሓያሎ መዓልታት ድሕሪ ምውሳዳ፣ ኣብዚ ምዕራፍ እዚ ግና እግዚኣብሔር ኣምላኽ ሰማይ በቃ ክብል ከሎ እሞ ናይ ተቐይሮ መንገዲ ክገብር ከሎ፣ ናይ ምቕያር ምዕራፍ ከምፅእ ከሎ ንርኢ ማለት እዩ። እዛ መርከብ እዚኣ ዝዓረፈትሉ ስፍራ እምበኣር እዚ እዩ። እዚ ስፍራታት እዚ እንታይ ኢሉ? ኣኽራን ኣራራት። ኣራራት። ኣኽራን ኣራራት። ስም እግዚኣብሔር ይባረኽ። ኣራራት። ኣራራት፣ ኣራራት ናይ መቐይሮ ስፍራ እዩ ማለት እዩ። ሎሚ ንሓደ ሰብ ኣራራት ከም ዝኾነሉ ብውሽጠይ ይፈልጥ ኣለኹ። ኣራራት ናይ ዕረፍቲ ስፍራ እዩ። ኣራራት መቐይሮ ስፍራ እዩ። ኣራራት ናይ ለውጢ ስፍራ እዩ። ሎሚ ስብከተይ እዚ እዩ ንዓይን ንዓኻን ዝኸውን ድምፂ እግዚኣብሔር። ኣራራት። ብዘየገድስ ኣብ ዙርያና ኣብ ዓለምና ዘሎ ዘሰንብድ ዘፍርሕ ኩነታት፣ ብዘየገድስ ናይ ሞት ድምፅታት፣ ብዘየገድስ ናይ ተስፋ ምቑራፅ ድምፅታት፣ ብዘየገድስ ናይ ጥዕና ምንዋፅ፣ ናይ ኢኮኖሚ ምንዋፅ፣ ብዘየገድስ ናይ መሾምበባታት፣ ናይ ድምፅታት ዘፍርሕ ነገር፣ ብዘየገድስ ናይ እግዚኣብሔር ድምፂ ግና ንዓኻ እዚ እዩ፣ ኣራራት ክኾነልካ እዩ። ንዓኻ ኣራራት ክኾነልካ እዩ። ምኽንያቱ ኣብቲ ውሽጢ መርከብ ስለ ዘለኻ፣ ንዓኻ ኣራራት ክኾነልካ እዩ። ሓቀኛ ኣምላኽ ክተምልኽ ስለ ዝመረጽካ፣ ንዓኻ ኣራራት ክኾነልካ እዩ። ንየሱስ ከም ውልቂ መድሓኒኻ ስለ ዝተቐበልካዮ፣ ንዓኻ ኣራራት ክኾነልካ እዩ። ብዘየገድስ ብደገ ዘሎ ድምፂ ዘፍርሕ ነገር። ኣራራት። ናይ ኖህ መርከብ ዝዓረፈትሉ ኸረን፣ ኖህን ምስኡ ዘለዉ ኩሎም ዝዓረፍሉ መርከብ ዝዓረፈትሉ ብሩኽ ዝኾነ ከረን ኣራራት። ሎሚ እውጅ ኣለኹ፣ ናይ ኣራራት ግዜ እዩ። ከምዚ ክብሎ ዝጸናሕኩ ምስቲ ኣብ ዙርያና ንሰምዖ ዘለና ነገር ኣይሰማማዕን እዩ። እግዚኣብሔር እግዚኣብሔር እዩ። ኣብ ሞት ህይወት እዩ ዝእውጅ እግዚኣብሔር። ኣብ ምድረ በዳ ለምለም እዩ ዝእውጅ እግዚኣብሔር። ኣብ ብርቱዕ ነውፂ ህድኣት እዩ ዝእውጅ እግዚኣብሔር። እዚ ኣምላኽ እዚ ኣምላኽኪ እዩ። እዚ ኣምላኽ እዚ ኣምላኽካ እዩ። ንዘለኣለም ድማ ከዕርፈካ፣ ንዘለኣለም ድማ ክመርሓካ ፍታው እዩ። ንሱ ዝሓስቦ ሓሳብ፣ ሓሳብ ጽቡቕ ጥራይ እዩ። ንሱ ከይፈለጠ ድማ ሓንቲ እኳ ኣብ ገጽ ምድሪ ክትከውን ኣይኮነላን እዩ። ብዘይ ፍልጠት ንምኽሩ ከጸልምቶ ዝኽእል መን እዩ? ብዘይ ፍልጠት ኣምላኽ፣ ኣምላኽ ከይፈለጠስ ዝፍጠር ነገር የለን። እሱ ኣብ ዕጹው ማዕጾ ምምጻእ ስለ ዝከኣሎ ግና፣ እቲ ብኡ ዝኣመነ ካብ ምሽባር ድሒኑ ክነብር ይከኣል እዩ። ኣራራት ዘደንቕ ስፍራ እዩ እምበኣር። ኣራራት ዘደንቕ ኣትሞስፌር እዩ። ኣራራት ዘገርም ኩነታት እዩ። ኣራራት ዘገርም ናይ እግዚኣብሔር ምብጻሕ ዘለዎ ስፍራ እዩ። ኣራራት ዘገርም ናይ እግዚኣብሔር በቃ ዘለዎ ስፍራ እዩ። ኣራራት ዘገርም ናይ እግዚኣብሔር ደስታ፣ ኣራራት ዘገርም ናይ እግዚኣብሔር ዕረፍቲ ዘለዎ ስፍራ እዩ። ናይ እግዚኣብሔር ነገር ዘስተናገደ ስፍራ እዩ እምበኣር። ሎሚ ንዓበይትን ንንኣሽቱን ናይ ኣራራት ግዜ ይመጽእ ኣሎ። ንኹሉ በብግዜኡ ጽቡቕ ዝገብር ኣምላኽ ኣብ ዙፋኑ ስለ ዘሎ፣ ከምቲ ሰለሙን ኣብ ሳልሳይ ምዕራፍ መክብብ ክነንብብ ከለና፣ ካብ ጫፍ ናብ ጫፍ ናይ ህይወት ነገር ገድልን መስገድልን ኩሉ ከንቱ እዩ እናበለ ክገልጾ ዝወዓለ፣ ህይወት ከምኡ እዩ። ላዕልን ታሕትን ውፃእን ውረድን ክኸውን ይኽእል እዩ። ከምዚ ግና ኢሉ፣ ንኹሉ በብግዜኡ ጽቡቕ ግበሮ ኢሉ። እግዚኣብሔር ነገርካ ጽቡቕ ዝገብረሉ መዓልቲ ይመጽእ ኣሎ እምበኣር። እግዚኣብሔር ነውጽኻ ዝህድኣሉ መዓልቲ ይመጽእ ኣሎ እምበኣር። ብግዜኡ ጽቡቕ ጽቡቕ ዝገብሮ፣ ብግዚኡ ዘወቅቦ፣ ብግዚኡ ህይወት ዝሰኹዓሉ፣ ብግዚኡ ድማ ናቱ ተግባር ዝረኣየሉ መዓልቲ እምበኣር ይመጽእ ኣሎ። ንኣኻ ናይ ኣራራት ግዜ እዩ። ኣብ ግብፂ ንኣማኢት ዓመታት ዝነበሩ ናይ እግዚኣብሔር ህዝቢ፣ ኪዳን ዘለዎም ህዝቢ፣ እግዚኣብሔር ኣምላኸ ኣብታ ምድሪ ወሪዱ ድማ ንግብፃውያን ክቐፅዕ ከሎ፣ ኣብ ሰፈር ኣይሁዳውያን፣ ኣብ ሰፈር ጁሽ ግና እንታይ እዩ ነይሩ? ብርሃን እዩ፣ ምጽንናዕ እዩ፣ ፕሮቴክሽን እዩ፣ ናይ እግዚኣብሔር ሓለዋ እዩ። ሎሚ ሓደ ነገር ፍልይ የብለካ። ኣብ ገጽ ምድሪ ዘሎ ምንዋጽ መታን ከየናውጸካ ሓደ ነገር ፍልይ የብለካ። ምስ ኣምላኽ ዘለካ ኪዳን፣ ብእምነት ብየሱስ ክርስቶስ ናብ ህይወት ኣምላኽ እንተ ደኣ ኣቲኻ፣ ንስኻ ብዕረፍቲ ክትከውን ይከኣለካ እዩ። ብደገ ነውጺ ክኸውን ይኽእል እዩ፣ ብውሽጥኻ ግና ኣምላኻዊ ዕረፍቲ ሓይሊ ክኾነካ ይኽእል እዩ። ሓጎስ እግዚኣብሔር ሓይልኹም እዩ እሞ ኣይትጓዩ። ካብ ምጉሃይ ዘድሕነካ እቲ እግዚኣብሔራዊ ሓጎስ ሓይሊ ስለ ዘለዎ፣ ካብቲ ነውጺ ከውጽኣካ ዝኽእል ጉልበት ስለ ዘለዎ፣ ንሱ ሓይልኻ ክኾነካ ይኽእል እዩ። ኣራራት ናይ ዕረፍቲ ስፍራ። ህዝቢ እግዚኣብሔር በዚ መዓልቲ እዚ ንሓደ ሰብ ከጸናንዕ፣ ንሓደ ሰብ መልእኽቲ ከብጽሕ፣ ንሓደ ሰብ ከጽንዕ፣ ንሓደ ሰብ ከበርትዕ እንተ ደኣ ክኢለ፣ ሎሚ ናይ እግዚኣብሔር ድምፂ እንሆ። ኣራራት ኣብ ቤትካ፣ ኣራራት ኣብ ሓዳርካ ክናወጽ ዝጸንሐ ነገር ኣሎ፣ ላዕልን ታሕትን ክብል ዝጸንሐ ነገር ኣሎ፣ በቃ ተስፋ ምቑራጽ ዝመልኦ ነገር ኣሎ። ሎሚ ግን ኣወጅኩ በዚ ወጋሕታ እዚ ናይ እግዚኣብሔር ኣራራት መጺእካ ኣሎ። መርከብካ ክትሃድያ፣ መርከብካ ክትዓርፍ እያ። የሱስ ክርስቶስ ነቶም ሃዋርያት ኣብታ መርከብ ተሰቒሎም ክጓዓዙ ከለዉ፣ ናብቲ ማዕዶ ክሳገሩ ከለዉ፣ ምስጋሮም ኣይተርፎምን እዩ ብዘየገድስ፣ ኣብ ዙርያኦም ዘሎ ማዕበል ብዘየገድስ፣ መን ኣልዒልዎ እቲ ማዕበል ብዘየገድስ፣ ባዕሉ ድዩ ተላዒሉ፣ ሰይጣን ድዩ ልዒልዎ፣ ገለ ድዩ ልዒልዎ ብዘየገድስ፣ ማዕበል ተላዒልዎም ኣሎ። ግናኸ ናይ ማዕበል ጎይታ ግና ኣብታ መርከብ ስለ ዘሎ ኣራራት ክኾነሎም ብግዲ። ዝከኣሎም እንድሕሪ ምግባሮም ንየሱስ ክርስቶስ ንሱ መፍትሒ ምዃኑ፣ መምህር ክንጠፍእ ግድና ዶ የብልካን ኢኻ ምስ በልዎ፣ ንሱ ተሲኡ ከምዚ ኢሉ፣ ማዕበል ክዛረብ ዝኽእል ጎይታ ስለ ዝኾነ፣ ኣታ ባሕሪ ጸጥ በል ኢልዎ። ሎሚ ማዕበልካ ዝገንሕ ጎይታ ኣብ መርከብካ እንተሎ ኣራራት ክኾነልካ ብግዲ። ሃሌሉያ፣ ኢየሱስ ክርስቶስ ጎይታ እዩ። ኣብ ኣራራት እምበር ሓደ ሓደ ዘገርም ታሪኻት ተገይሩ እዩ። ናይ መጀመርታ ዝተገብረ እንታይ እንተኢልና፣ ኣምላኽ እንታይ ገይሩ ይብለና? ንኖሆን ንቤተሰቡን ዘኪሩ ይብለና። ኣራራት ዘገርም ስፍራ ይብለካ ኣለኹ። ሎሚ ትዝከረሉ ግዜ፣ ሃሌሉያ። ኣምላኽ ዘኪርዎም። ኣምላኽ ዝርስዕ ኣይኮነን። ከምቲ ናትና ኣዘራርባ ኣይኮነን። ኖህ ዝበሃል ምስ ቤተሰቡ እባ ኣብ ማእከል ባሕሪ ኣሎ ኣይኮነን። ኣምላኽ ዘከረ ማለት ራይት ታይም ናታቶም ካብቲ ዘለዎ ክወፁ ግዜኡ በፀረ እዩ ዝብለና ዘሎ። ከም ሰብ ዝዝንግዕ ኣእምሮ ስለ ዘይብሉ እግዚኣብሔር ዘከረ ብለና። ኣብ ዘመናት ኩሉ እግዚኣብሔር ኣብ ኩሎም ቤተሰባት ኣምላኽ ብምዝካር ዝፍለጥ ኣምላኽ እዩ። ዝከረኒ ናይ እግዚኣብሔር ሰብ ዳዊት ኣብዚ ሓደ ግዜ ሰብ ከና እግዚኣብሔር ዝዝክር እዩ ክብለና ከሎ፣ ብርግጽ እግዚኣብሔር ዝዝክር ኣምላኽ እዩ። እግዚኣብሔር ድማ ንሳራ ዘከራ ብለና። እግዚኣብሔር ድማ ንሃና ዘከራ። እግዚኣብሔር ድማ ንቤት ዘካርያስ ዘከሮ። እግዚኣብሔር ድማ ዘይዘከሮ ሰብ የለን። እግዚኣብሔር ዝዝክር ኣምላኽ ስለ ዝኾነ፣ ሎሚ መንገደይ ካብ ኣምላኽ ሕብእቲ እያ። ኣብ ኣምላኽ ዝተረሲዐ ግዲ፣ ማዕበለይ በዚሑ፣ ልዕሊ ዓቕመይ ኮይኑ፣ ኩነታተይ ከምዚ ብነውፂ ተመሊኡ ትብል ሰብ ኣለኻ። እግዚኣብሔር ዝዝክረሉ ሰዓት መፂልካ ኣሎ። ብዙሕ ሰሚዕና ኣለና። እዚ ኣብዛ ኣብ ገጽ ምድሪ ምሉእ ኮይኑ ደሎ ነገር እግዚኣብሔር ስለ ዝተቖጥዐ እዩ፣ ሰብ ይቐጽዕ ኣሎ። ተነስሑ፣ ተመለሱ፣ ብዙሕ ነገር ሰሚዕና ኣለና። ተነስሑ ምባል ስጋብ ዝኣኽለና ሰሚዕና። ስም እግዚኣብሔር ይባረኽ። ሎሚ ድማ እግዚኣብሔር ስለ ዝተነሳሕኻሲ ክበጽሓካ መጺኡ ኣሎ ብለካ ኣለኹ። ኣብ ቅድሚ እግሩ ምውዳቕ ስለ ዝወደቅካሲ ክበጽሓካ መጺኡ ኣሎ። እግዚኣብሔር ኣብ ኣኽራን ኣራራት እምበኣር ናይ መጀመርታ ዝገበሮ እንታይ እዩ? እግዚኣብሔር ንኖህ ዘከሮ። ኖሃት ሎሚ ብስራት፣ ኖሃት ሎሚ ብስራት፣ ኣብ ቅድሚ እግዚኣብሔር ምምልላስ ዝመረጽኩም ብስራት፣ እግዚኣብሔር ዝበጽሓኩም ሰዓት፣ ኣብ ኩነታትኩም ጣልቃ ኣትዩ ዝበጽሓኩም ሰዓት መጺኡ ኣሎ። ኣብ ኣራራት ምዝካር ኣምላኽ ኣሎ። ካልእ ኣብዚ ኸረን እዚ ከምዚ ኮይኑ፣ ከምቲ ዘንበብናዮ እንታይ ኮይኑ ይብለና? ኣምላኽ ድማ ኣብ ምድሪ ንፋስ ኣንፈሰ ይብለና። ኣራራት ዘገርም ስፍራ እዩ። ኣብዚ ቦታ እዚ ድማ ከምዚ ኮይኑ ኣምላኽ እንታይ ገይሩ ይብለና? ንፋስ ኣንፊሱ ይብለና። እዚ ንፋስ እዚ ተሸኪምዎ ዘሎ ዓላማ ኣለዎ። እዚ ንፋስ እዚ ስቕ ኢሉ ተራ ንፋስ ኣይኮነን። ጉዳይ ኣምላኽ ክገብር ተላኢኹ ዘሎ ንፋስ እዩ። ሓሳብ ኣምላኽ ክፍጽም ተላኢኹ ዘሎ ንፋስ እዩ። እዚ ንፋስ እዚ ዝለምለመ ከንቅጽ ከም ዝመ ተራ ንፋስ ኣይኮነን። ተልእኾ ዘለዎ ንፋስ እዩ። ንፋስ ከንፍስ ጀሚሩ። ካብቲ ንፋስ ዝተላዕለ ድማ ዝተፈጥረ ነገር ኣሎ። እንታይ እዩ? ከይወፁ መታን ኣዛቢብዎም ዘሎ ማይ እንታይ ክገብር ኣሎ? ክነፀፍ መታን። ዝተባረኸ ንፋስ እዩ እዚ። ካብቲ ኣትዮሞ ዘለዉ፣ ካብቲ ዘለዎ ናብ ገፊሕ ስፍራ መታን ክወፁ፣ እዚ ንፋስ እዚ መፂኡ ኣገልግሎቱ ከገልግል ኣለዎ። እዚ ንፋስ እዚ እምበኣር መፂኡ ስርሑ ክሰርሕ ምስ ጀመረ፣ እታ ምድሪ ካብታ ዘቕቢብዋ ዘሎ ማይ እናነፀፈ፣ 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 ከምቲ ኣምላኽ ዝበሎ መታን ክወፁ ካብታ መርከብ፣ እዚ ንፋስ እዚ ዓብዪ ስራሕ ዝሰርሐ ንፋስ እዩ። ምናልባት ናቹራል ንፋስ እዩ እዚ ክንብል ንኽእል ኢና። ናቹራል ንፋስ ይኹን ሱፐር ናቹራል ሓይሊ ዘለዎ ንፋስ እዩ። ዝክሩ ኢኹም፣ ባሕሪ ኤርትራ ክንምቀል ስለ ዘለዎ እግዚኣብሔር ሓደ ንፋስ ከም ዘንፈሰ፣ ባሕሪ ክመቅል ዝከኣል ንፋስ ከም ዝነፈሰ፣ ሎሚ እዚ ቅዱስ ንፋስ ኣብ ቤትካ ይነፍስ ኣሎ። ኣብ ኩነታትካ ይነፍስ ኣሎ። ኣብ ነገራትካ ይነፍስ ኣሎ። ቅዱስ ንፋስ፣ ብሩኽ ንፋስ፣ ኣትሞስፌርካ ዝቕይር ንፋስ፣ ታሪኽካ ክልውጥ ዝከኣሎ ብሩኽ ንፋስ፣ ከም ብርቱዕ ህቦብላ ንፋስ ድማ ነታ ቤት ምስ መልኣ ፍርሃት ብትብዓት ከም ዝተተከ፣ ፍርሃት ብሃይሊ ከም ዝተተከ፣ ነፍሲ ወከፎም ድማ ሃይሊ ከም ዝተመልኡ እሞ ወፂኦም ብዛዕባ እቲ ሃያል ኣምላኽ ዝገበሮ ነገር ክዛረቡ ድፍረት ከም ዝሃቦም፣ ሎሚ እዚ ንፋስ ይነፍስ ኣሎ። ከልግስ ዘለዎ ከልግስ መታን፣ ክትከል ዘለዎ ክትከል መታን፣ ክወፅእ ዘለዎ ክወፅእ መታን፣ ታሪኽ ኣምላኽ መታን ክስራሕ፣ ናይ እግዚኣብሔር ተግባር መታን ክግበር፣ እዚ ንፋስ እዚ ሎሚ ድማ ናብ ቤትካ ይነፍስ ኣሎ። ኣብ ዝተመዛበለ ሓዳር ይነፍስ ኣሎ። ኣብ ዝተበላሸወ ህይወት ይነፍስ ኣሎ። ኣብ ዝተበላሸወ ኢኮኖሚ ይነፍስ ኣሎ። ንፋስ ናይ እግዚኣብሔር ይነፍስ ኣሎ። ታሪኽካ ክልውጥ ንፋስ ኣምላኽ ይነፍስ ኣሎ። ምኽንያቱ ኣብ ናይ ኣራራት ኣትሞስፌር ስለ ዝኣተኻ። ኣራራት ናይ ዕረፍቲ ስፍራ ንፋስ ይነፍስ ኣሎ። ትዝክርዎ ዲኹም? ሕዝቅኤል ናይ እግዚኣብሔር ሰብ ከገልግል ከሎ ኣብ 37፣ ካብ 36 ጀሚርኩም 37 ትንቢት ሕዝቅኤል ክነንብብ ከለና ትዝክርዎ ዲኹም? ኣብ ዝኾነ እግዚኣብሔር ኣምላኽ ሰማይ ከፊቱ ከርእዮ ከሎ፣ እንታይ ከርእዮ ከሎ? ተስፋ ዝቆረጸ ትውልዲ ከም ዘሎ፣ ዓጻጽምትና ነቐጸ፣ ተስፋና ድማ ተቐብጸ ኣብ ምባል ዝተዓጸው ኔሽን ከርእዮ ከሎ፣ እሱ ግና ከምዚ ኢልዎ፣ እታ ወዲ ሰብ እዚ ዓጻጽምቲ እዚ ህያው ዶ ክኸውን እዩ? ወእግዚኣብሔር ንስኻ ትፈልጥ ኢሉ ውሕሉል መልሲ ምስ መለሰ ከምዚ ኢልዎ፣ ኣብዚ ልዕሊ ንቑጽ ዓጻጽምቲ እዚ ትንቢት ተነበየ ኢልዎ። እንታይ ኢለ ክንበ? ህይወት ክትረኽቡ ኢኹም ኢልካ ተነበየሎም ኢሉ። ሓደ ሓደ ግዜ መንፈሳዊ ነገር ዕሽነት ይመስል እዩ። እብለካ ኣለኹ፣ ክርስቶስ ኢየሱስ ኣብ ውሽጥኻ እንተ ደኣ ኣሎ ኮይኑ፣ ንኹነታትካ ዲፋይን ክትገብር ኣይኮንካን ትነብር። ኪኖ ኩነታትካ ክሰርሕ ዝከኣል ኣምላኽ ስለ ዘሎ ታሪኹ ኢኻ ተዘንቱ። ውድቀት እንታይ ክትነግረኒ ኢኻ? ስንፍና እንታይ ክንነግረሉ ኢና? ዘሎ ጸልማት እንታይ ክንነግረሉ ኢና? ክንኡ ግና ኣምላኽ ኣሎ። ብዛዕባኡ ኣዛንቱ፣ ብዛዕባኡ ተዛረብ፣ ብዛዕባኡ ኣውጅ፣ ብዛዕባኡ ስማዕ፣ ብዛዕባኡ ጥራይ ግበር። ታሪኽካ ድማ ክግፋፍ ከሎ፣ ክልወጥ ከሎ፣ ክቕየር ከሎ ክትርኢ ኢኻ። እሞ ነዚ ንቑጽ ዓጻጽምቲ ነቒጹ እንድዩ እንታይ እሞ ገለ ኢየሱስ ክርስቶስ ሞይታ ኢሎም፣ መይታ ንዓ ቃ ትትስኣ ንዓ ኢሎም። በቃ ብመንፈስ ኮንካ ምዝራብ ዕሽነት እንተኾይኑ የሱስ ክርስቶስ ናይ መጀመርታ ዓሻ ክኸውን እዩ። ዋ፣ ከም ዝሞተት ኣጸቢቖም ኣረጋጊጾም እዮም። ኦ ኖ፣ ደቂሳ እያ ዘላ። ስሒቖሞ ብለና። ሎሚ ኣብ ዙርያኻ ዘሎ ኩነታት ይስሓቅካ ኣብ ዘየገድስ፣ ብዛዕባ እቲ ዝሰማዕኻ ናይ እግዚኣብሔር ቃል ተዛረብ። እግዚኣብሔር ሓያል ምዃኑ ጥራይ ኣውጅ። ስለዚ እዚ ናይ እግዚኣብሔር ሰብ ሕዝቅኤል እምበኣር ከምዚ ኢሉ ኣብቲ ንቑጽ ኣጻጽምቲ ክንበ ምስ ጀመረ፣ ቃል እግዚኣብሔር ክእውጅ ምስ ጀመረ፣ ኣብ ልዕሊ ሞት ህይወት ክዛረብ ምስ ጀመረ፣ ንፋስ ክመጽእ ጀሚሩ፣ ትንፋስ ክኣትዎም ጀሚሩ፣ ትንፋስ ክኣትዎም ጀሚሩ፣ ትንፋስ ክኣትዎም ጀሚሩ። ትንፋስ ምስ ኣተዎም ከምዚ ኮይኑ ከም ውጽኢቱ፣ ከምዚ ኮይኑ እቲ ዓጽሚ ናብቲ ዓጽሚ ክገጣጠም ጀሚሩ፣ ዝሞተ ክትስእ ጀሚሩ፣ ዝተበላሸወ ክዕረ ጀሚሩ፣ ዓብዪ ሰራዊት እንደገና ክኸውን ጀሚሩ። ሎሚ እዚ ንፋስ እዚ ጉዳይ ኣለዎ ኣብ ህይወትካ። ኣብ ምድርኻ ጉዳይ ኣለዎ። ኣብ ነገርካ ጉዳይ ኣለዎ። እዚ ንፋስ እዚ ክነፍስ እዩ፣ ምኽንያቱ ናይ ኣራራት ሲዝን ስለ ዘለኻ። ሳልሳይ ኣብዚ እንታይ ኮይኑ እንተልና፣ እታ መርከብ ዓረፈት ትብለና። ኢየሱስ ክርስቶስ ጎይታ እዩ። እታ መርከብ ዓሪፋ። ኣየ ኣራራት፣ ኣየ ናይ ኣራራት ሲዝን ክጥዕም። እታ መርከብ ዓረፈት። ሎሚ ዕረፍቲ ኣብ ህይወትካ ክኸውን ናይ እግዚኣብሔር ሓሳብ እዩ። እዛ መርከብ እዚኣ ነዊሕ መዓልታት ዘይምቻ ኩነታት ሓሊፋ እያ። በርቂ፣ ጸፍዒ፣ ንፋስ፣ ህቦብላ፣ ነውጺ፣ ላዕሊ ታሕቲ፣ በቃ ዘይምሻቕ ነገር፣ ብዝን በትን ገልቢጡ ከጥሕላ ዝኽእል ዓበይቲ ንፋሳት እግዚኣብሔር ስለ ዝሓለዋ ደኣ እምበር፣ በቃ ዘይምሻቕ ኩነታት ሓሊፋ እያ። ንብዙሕ መዓልታት ድማ፣ ንሓደ መዓልቲ ኣይኮነን፣ ንኽልተ መዓልቲ ኣይኮነን፣ ንሓያሎ መዓልታት ዝተፈላለየ ዓይነት ሓይሊ ዘሎ ንፋስ፣ ሄሪኬን፣ ገለ ገለ፣ መሳኹቲ ሰማይ ብሙሉእ ስለ ዝተኸፍተ፣ ዓይኒ ማያት ብሙሉእ ስለ ዝተኸፍተ፣ ብላዕሊ ብታሕቲ ብጎኒ ብውሽጢ ብደገ ዘይምቻእ ነገር ክትሓልፍ ድሕሪ ምጽናሕ፣ ሎሚ ግና ሓደ ህሞት ኮይኑ፣ ሓደ ነገር ተቐይሩ፣ ሓደ ነገር ተቐይሩ። እዛ መርከብ እዚኣ ክትዛረበሉ ቀልል ዓረፈት ይብለና። ዋላ ኣይስማዕኹም፣ ኣብ ዘለኹም ኾንኩም እታ መርከብ ዓረፈት በሉኒ። ብእምነት ሰሚዐኩም ኣለኹ። ዓረፈት። ኡፍ። ዳግማይ ዕረፍቲ ክትርኢ ዘይከኣል ክሳዕ ዝመስል ክትናዋጽ ድሕሪ ምቕናያ፣ ክትናዋጽ ድሕሪ ምውራሃ ዓረፈት። ኡፍ። ኣብቲ ናይ ዕረፍቲ ጎይታ ኣቲኻ እንተለኻ እምበኣር ሎሚ ናይ ኣራራት ሲዝን ስለ ዝኾነ መርከብካ ኣይትጥሕልን እያ። ግና ከ እንታይ ክትገብር እያ? ክትዓርፍ። እግዚኣብሔር ቃል እግዚኣብሔር ከምዚ ኢሉ ኣብ ኤርምያስ ዘሎ ደስ ይብለኒ። ኤርምያስ ምዕራፍ 31 ካብ 1 ክሳዕ 2 ዘሎ እንተንቢብናዮ ከምዚ ይብለና። እግዚኣብሔር ናይ ዕረፍቲ ኣምላኽ ከም ዝኾነ ክዛረብ ከሎ ከምዚ ኢሉ፣ እግዚኣብሔር ከምዚ ይብል ኣሎ ኢሉ፣ እቲ ካብ ሰይፊ ዘምለጥ ህዝቢ ኣብ በረኻ ጸጋ ረኸበ፣ ንእስራኤል ከዕርፎ እኸይድ ኣለኹ። ኤርምያስ 32 ቁጽሪ 2 ኣንቢበ። ንእስራኤል እንታይ ክገብሮ እኸይድ ኣለኹ? ከዕርፎ እኸይድ ኣለኹ ኢሉ። ስለዚ እግዚኣብሔር ኣምላኽ እንታይ ዝገብር እዩ? ዘዕርፍ ኣምላኽ። ዕረፍቲ ካብ ዘይስምዓካ ኩነታት ኣውፂኡ ክትዕርፍ መታን ኢሉ ዝመላለስ፣ ዝንቀሳቐስ፣ ዝሰርሕ ህያው ኣምላኽ ምዃኑ። ኣብ በረኻ ነይሩ እዩ እዚ ህዝቢ እዚ። ካብ ሰይፊ ኣምሊጡ እዩ እዚ ህዝቢ እዚ። ጸጋ ረኺቡ እዩ እዚ ህዝቢ እዚ። ዝሳገረሉ፣ ምድረ በደው ዝሓልፈሉ ጸጋ ረኺቡ እዩ። ምድረ በደው ዝልምልመሉ ጸጋ ረኺቡ እዩ። ዘይከኣል ኩነታት ዝሳገረሉ ጸጋ ረኺቡ እዩ። ካብ ሰይፊ ኣምሊጡ እዩ። ሕጂ ድማ ኢሉ ካልእ ምዕራፍ እንታይ እዚ? እስራኤል ዝዓርፈሉ መድረኽ ክመጽእ ስለ ዘለዎ ንእስራኤል ክዕርፎ እኸይድ ኣለኹ። ከምዚ ኢሉ ሽዑ እግዚኣብሔር ካብ ርሑቕ ተራእየኒ። ብናይ ዘላለም ፍቕሪ ኣፍቀርኩኺ፣ ስለዚ ብምሕረት ሰሓብኩኺ ከም ዝበለ። ኣሕዋተይ፣ ናይ ዕረፍቲ ኣምላኽ ሎሚ ኣብ ኣፍ ደጌና ኣሎ። ምኽንያቱ ናይ ኣራራት ሲዝን፣ ኣራራት እናበልኩም ክትእውጁ ደስ ይብለኒ። ናይ ኣራራት ሲዝን፣ ናይ ኣራራት ቅንያት፣ ናይ ኣራራት ዓመት። ኢየሱስ ክርስቶስ ጎይታ እዩ። ካልእ ኣብዚ ቦታ እዚ ዝተፈጥረ ነገር እንታይ እንተልና፣ ራብዓይ ብስራት፣ ብስራት ዝተኣወጀሉ ስፍራ እዩ። ኖህ እምበኣር ከምቲ ዘንበብናዮ ንኳኽ ሰዲዱ፣ ሕጂ ኸኣ ንርግቢ ከም ዝሰደደ እሞ፣ እዛ ርግቢ እዚኣ ድማ ምድሪ ነቒጹ እዩ፣ ክትወጽእ ይከኣለካ እዩ፣ ወጺኻ ናብቲ ኣምላኽ ዝበለካ ነገር ክትግስግስ ትኽእል ኢኻ ዝብል በቲ ናታ ቋንቋ እንታይ ክገብር ከላ፣ ናብኡ ተመሊሳ ቆጽሊ ኣውሊዕ ሒዛትሉ ክትመጽእ ከላ፣ ኦ ኖ፣ ናይ እግዚኣብሔር ሰብ ናይዛ ርግቢት እዚኣ ድምፂ ምትርጓም ይከኣል እዩ። ኣሃ፣ እዛ ርግቢ እዚኣ ትብለኒ ዘላ ሕጂ ናይ ምውፃእ ሰዓት ኣኺሉ እዩ። ሕጂ ምድሪ ነቒፁ እዩ። ሕጂ ክወፅእ ይኽእል እየ። ሕጂ እንደገና ነገረይ ክስተኻኸል ይኽእል እዩ ዝብል ናይዛ ርግቢ እዚኣ ድምፂ ክትርጉም ክሳዕ ዝከኣሎ ምስትውዓል ዝተዋህቦ ሰብ እዩ። እግዚኣብሔር ይመስገን። ቁጽሪ 11 ከምዚ ኢሉ፣ እታ ርግቢ ኣጋ ምሸት ተመልሰቶ፣ ኖህ ኸኣ ልሙዕ ኣውሊዕ፣ ቆጽሊ ኣውሊዕ ኣብ ኣፋ ሒዛ ነበረት። ሃሌሉያ። ሎሚ ኣብ ውሽጢ ስግኣትን ኣብ ውሽጢ ዘይምቻእን ኩነታት ዝተዓጽወ ሰብ ናይ እግዚኣብሔር ብስራት ናብኡ ክመጽእ እግዚኣብሔር መዲብ እዩ። እቲ ብስራት ድማ እዚ እዩ፣ ኣራራት እዩ። ናይ ምዕራፍ ግዜ እዩ፣ ናይ ምህዳእ ግዜ እዩ፣ ኣብ ቅድሚ ኣምላኽ ናይ ምዃን ግዜ እዩ፣ ብደስታ ንኣምላኽ ምጽዋዕ ግዜ እዩ። ካልኣይ ነገስት ዘሎ ዜና ኣንጻር፣ ካልኣይ ነገስት ምዕራፍ 7 ድሕሪ ኢና እቶም ለምጻማት ሲ ኣብ ገዛና ክነንብቦ ንኽእል ኢና። ወይ ኣብ ገዛና ኢና ዘለና፣ ግን ግዜ ወሲድና ክነንብቦ ንኽእል ኢና። ካልኣይ ነገስታት ምዕራፍ 7 ቁጽሪ 9 ከምዚ ኢሉ፣ ሽዑ ንሓድሕዶም፣ "እዚ ንሕና እንገብሮ ዘለና ቅኑዕ ኣይኮነን። እዛ መዓልቲ እዚኣ ንሳ መዓልቲ ብስራት እያ። ንሕና ኸኣ ስቕ ኢልና ኣለና። ንግሆ ክሳዕ ዝበርህ እንተ ጽናሕና ድማ በደል ክኾነና እዩ። ሕጂ ኸኣ ንኺድ እሞ ኣብ ቤት ንጉስ ኣቲና ንንገር።" እንታይ እዮም ክነግሩ? እግዚኣብሔር ኣምላኽ ጣልቃ ከም ዝኣተወ፣ ክበልዕዎ ዝኽእሉ መግቢ ከም ዘሎ፣ ኣብቲ ቦታ ጸላኢ ዝበሃል ከም ዘየሎ፣ ጸላኢኦም ከም ዝተሰጎ፣ ብዘየሎ ጸላኢ ክስንብዱ ከም ዘይብሎም፣ ዘሸብሮም ጸላኢ ኣብ ቦትኡ ከም ዘየሎ፣ ሕጂ ግና ንዕኦምን ንህዝቦምን ዝምገብሉ መኣዲ ከም ዘሎ፣ ቦታ ከም ዘሎ፣ ግዜ ከም ዘሎ፣ ከም ዝኾነ፣ መግቢ ከም ዘሎ፣ ናብኡ መጺኦም ድማ ከምኡ ክገብሩ ከም ዘለዎም መዓልቲ ብስራት እዩ። ሎሚ ናይ እግዚኣብሔር ብስራት እዩ። እግዚኣብሔር ኣምላኽ ክብጀወካ ኣብ ዙፋኑ ስለ ዘሎ፣ ናይ ኣራራት ሲዝን ስለ ዘለና፣ ብስራት ናብ ቤትካ ክመጽእ፣ ብስራት ናብ ጉዳይካ ክመጽእ፣ ብስራት ብዘይተጸበኻዮ ኣቕጣጫ። ቤት ነገስታት ነዞም ለምጻማት እዚኦም ክሰምዕሉ ዝኽእሉ ግዜ የብሎምን፣ ክጽበየሉ ዝኽእሉ ምጽባይ የብሎምን። ካብ ዘይተጸበዮ ሰባት፣ ካብ ዘይተጸበዮ ስፍራ፣ ግናኸ ነቲ ቁጻሮም ክፈትሕ ዝኽእል መዓልቲ ብስራት ሒዞም ከም ዝመጹ ሎሚ ምናልባሽ በዚ ተጸቢኻ ትኸውን። ብዘይተጸበኻዮ ኣቕጣጫ ግና እግዚኣብሔር ኣምላኽ ክመጽእ ዝከኣሎ ኣምላኽ ስለ ዝኾነ ብስራት ንኣኻ ክብለካ፣ ካብ መንቀራቕሮኻ ክትወጽእ ዝከኣሎ ናይ እግዚኣብሔር ብስራት ዝመጸሉ ግዜ ክኾነልካ እዩ። ኣብ ከመይ ኩነታት ኮንኩም ትሰምዑኒ ከም ዘለኹም ኣይፈልጥን እየ። ግን እግዚኣብሔር ናይ ብስራት ግዜ ንዓኻን ንቤትካ፣ ንምድርኻ፣ ንነገርካ፣ ንጉዳይካ ናይ ብስራት ግዜ ክመጽእ እዩ። ሃሌሉያ። እዛ ርግቢት እዚኣ ብጣዕሚ ትገርም እያ። ቆጽሊ ቀላሚጦስ፣ ቆጽሊ ጽሕዲ፣ ቆጽሊ ሚም፣ ቆጽሊ ሳግላ፣ ቆጽሊ ሰራው፣ ቆጽሊ ገለ ኣየምጸትን። ቆጽሊ ኣውሊዕ ይብል። ዋው። ኣውሊዕ ብፍላይ ንክርስትያናት ንዓና ብሩህ እንታይ ከም ዝኾነ፣ ካብ ኣውሊዕ እንታይ እዩ? ዘይቲ እዩ ዝመጽእ። ሓወይ፣ ናይ ቅብኣት ግዜ ኣብ ቅድሜኻ ኣሎ። ናይ ዘይቲ ግዜ ኣብ ቅድሜኻ ኣሎ። ብዘይቲ እናጠልቅኻ፣ ብዘይቲ እናጠሓልካ ትመላለሰሉ ግዜ ኣብ ቅድሜኻ ኣሎ። ቆጽሊ ኣውሊዕ፣ ኣውሊዕ። ናይ እግዚኣብሔር ሰብ ከምዚ ኢሉ፣ ብሓድሽ ዘይቲ ተቐባእኹ፣ ንቐርነይ ከም ናይ ጎባይ ኣልዓልካዮ። ዋው! ሎሚ ፍሬሽ ኣኖይንቲንግ፣ ኣትሞስፌርካ ዝቕይር፣ ፍራሕ ፍራሕ ዝብለካ ነገር ዝቕይር ናይ እግዚኣብሔር ቅብኣት ናብ ቤትካ ክመጽእ መዓልቲ ብስራት እዩ። ብዘይካ ብቕብኣት እዚ ዘበን እዚ ኣይትሰግሮን ስለ ዝኾንካ፣ ብዘይካ ብዘይቲ እዚ ዘበን ዘይስገር ስለ ዝኾነ፣ ዘይቲ ዘለዎ ጥራይ ክበርህ ዝኽእል ሎሚ። መቐርሰሚኡ ዘይቲ ዝመልአ ሰብ፣ መብራህቱ ዘይቲ ዝመልአ ሰብ ጥራይ እዩ ከብርህ ዝኽእል። እንተዘይኮይኑ ምስቶም ዝጸልመቶም ክትጽልምት ይከኣል እዩ። ካብ ማንም ግዜ ንላዕሊ ዓለምና ኣብ ውሽጢ ፍጹም ፍርሃት ዝኣተወትሉ ግዜ እዚ እዩ። ሎሚ ዘይቲ ዘለዎ ነዛ ዝጸልመተ ዓለም ብርሃን ክኸውን ይኽእል እዩ። መፍትሒ ክኸውን ይኽእል እዩ። ዘይቲ ዝተመልአ ሰብ ክጽሊ ይኽእል እዩ። ዘይቲ ዝተመልአ ሰብ ኣብ ክንዲ ምንዋጽ ብእግዚኣብሔር ምህዳእ ይኽእል እዩ። ዘይቲ ዝተመልአ ሰብ ኣብ ክንዲ ኮንፊውዥን እምነት ሒዙ ክኸይድ ይከኣል እዩ። ዘይቲ ዝተመልአ ሰብ ነቲ ክፉእ ምቅዋም ይከኣሎ እዩ። ዘይቲ ዝተመልአ ሰብ ብዘየገድስ ናይ ጎልያድ ድምፂ ፎከስ ክገብር ይከኣሎ እዩ። ዘይቲ ዝተመልአ ሰብ ካብ ማንም ግዜ ንላዕሊ ኣብ ቅድሚ ኣምላኽ ምዃን ይከኣሎ እዩ። ዘይቲ ዝተመልአ ሰብ ከንፀባርቕ ይከኣሎ እዩ። ናብኡ ዝጥምቱ የንፀባርቑ፣ ገጾም ድማ ኣይሓፍርን እዩ። ስለዚ ልዕሊ ማንም ግዜ እዛ ግዜ እዚኣ ክርስትያናት ኣሕዋተይ፣ ቤተሰብ ኣምላኽ ንዓለም ብርሃን ንኾነሉ ምቹእ ግዜ ሕጂ እዩ። ናይ ብስራት ግዜ እዩ። ነቶም ተዓጽዮም ዘለዉ ብስራት ንበሎም። እግዚኣብሔር ይመስገን። ከምቲ እዞም ለምጻማት ናብ ቤት ንጉስ ከይዶም ብስራት ዝኣወጁ፣ ሎሚ ተዓጽዮም ንዘለዉ፣ ተስፋ ቆሪጾም ንዘለዉ፣ በቃ ኣብ ፍጹም ኮንፊውዥን ንዘለዉ ፈቲሕና ናብ ኣምላኽ ነምጻሉ ግዜ እዚ። ፈቲሕኹም ኣምጹለይ። ዝሓለፈ ሰሙን ብጣዕሚ ኣብ ውሽጠይ ነይሩ እቲ ቃል። ፈቲሕኹም ኣምጹለይ። የሱስ ክውጣሃ ስለ ዝኾነ እታ ኣድጊ፣ እታ ዒሉ የሱስ ክውጣሃ ስለ ዝኾነ ፈቲሕኹም ኣምጹለይ። ንምንታይ ትፈትሑ ኣለኹም? ስለምንታይ ከምዚ ትገብሩ እንተበልኹም ከምዚ በልዎም ኢሉ። ጎይታ ይደልዮ ኣሎ። ሎሚ ብቕብኣት ተመሊእና ንዝተኣስረ ፈቲሕና ናብ ጎይታ ክነምጽእ ምቹእ ግዜ እዚ። ስለዚ ኣብ ኣራራት እምበኣር እንታይ ኮይኑ? ብስራት ሒዛ እዛ ብርኽቲ ፍጥረት ርግቢ ክትመጽእ ከላ ንርኢ። ሻድሻይ፣ ኣብ ግዜ እየ ዘለኹ። ሻድሻይ ድማ ንኖሆን ንቤተሰቡን እምበኣር እንታይ ኮይኑ ኣሎ? ናይ እንደገና፣ እንደገና፣ እንደገና። ቁጽሪ 16 ከምዚ ኢሉ፣ ምስ 15 ተተሓዘ እዩ። ከምዚ ይብል፣ ኣምላኽ ድማ ንኖህ ከምዚ ኢሉ ተዛረቦ፣ ንስኻን ሰበይትኻን ደቅኻን ኣንስቲ ደቅኻን ከኣ ምሳኻ ካብ መርከብ ውጹ። ካብ መርከብ ውጹ። በቃ ካብ መርከብ እንታይ ግበሩ? ውጹ። ኣብ መርከብ ምዕጻው ይኣክል። ሕጂ ብጣዕሚ ቦሪንግ ዝኾነ ፕሌስ፣ ካብ ምውጻእ በቃ ሰዓቱ ኣኺሉ እዩ። ሕጂ ካብ መርከብ ውጹ። ሓወይ፣ ካብ ዝተዓጸኻሉ ትወጸሉ ግዜ መጺኡ ኣሎ። ምኽንያቱ ናይ ኣራራት ሲዝን። ውጹ። ንምንታይ ክንወጽእ? እግዚኣብሔር ነቲ ማይ ስለ ዘንጸፎ፣ እግዚኣብሔር ነቲ መከራ ስለ ዘንጸፎ፣ እግዚኣብሔር ነቲ ሽግር ስለ ዘንጸፎ፣ እግዚኣብሔር ኣምላኽ ሰማይ ንምድሪ ቁሊሕ ስለ ዝበለ፣ ስለ ዝዘከረ፣ ናይ ብስራት ግዜ ስለ ዝኾነ፣ ሎሚ ካብ ዝተዓጸኽሞ ካብዚ መርከብ እዚ ውጹ። ምኽንያቱ እግዚኣብሔር ኣምላኽ ነዛ መርከብ እዚኣ እንታይ ገይርዋ ብለና? መጀመርታ እግዚኣብሔር ድማ ዓጽዎ ይብለና። ማንም ከይኣቱ፣ ማንም ከይወጽእ እንታይ ገይሩ ብለና? ዓጽዎ ይብለና። ሕጂ ግና ዝወጽሉ ግዜ ኮይኑ ኣሎ። ክብሪ ንየሱስ ይኹን። ናይ ምውጻእ ግዜ እዩ። ወፂኦም እምበኣር እንታይ ዝገብርሉ? እንደገና ዝበሃል ህይወት ክነብሩ፣ እንደገና ንምድሪ ክመልእዋ፣ እንደገና ከስፋሕፍሑ፣ እንደገና ብናይ እግዚኣብሔር ዓሌት ክበዝሑ፣ እንደገና ብናይ እግዚኣብሔር ዘርኢ ክበዝሑ፣ እንደገና ገጽ ምድሪ መታን ክመልኡ፣ ብዝሑ፣ ተባዝሑ፣ ንምድሪ ድማ ምልእዋ፣ ብናይ እግዚኣብሔር በረኸት ምድሪ መታን ክመልኡ ናይ እንደገና ግዜ ከም ዝኾነሎም ኣብ ኣራራት ብሩኽ ስፍራ ከም ዝተኣወጀ ንርኢ። እንደገና እግዚኣብሔር ናይ እንደገና ኣምላኽ እዩ። እንደገና ህይወትና እንደገና ክኸውን ከም ብሓድሽ እንታይ ክትገብር ኢኻ ኢሉ ቃል ኣምላኽ? ክትስራሕ ኢኻ። ሞዲፊካረ እግዚኣብሔር ኣይፈልጥን እዩ። ሞዲፊካረ ዓድና ሞዲፊካረ ዘሎ ሞዲፋይ ትገብር ከምኡ ይኮነ። ንእግዚኣብሔር እንደገና እዩ ዝሰርሕ። እንደገና በቃ ምልሓም ምልሓሓም እግዚኣብሔር ኣይፈልጥን እዩ። ኣሰራርሕኡ ኣይኮን። እንደገና እዩ ዝገብር። ትዝክርዎ ዲኹም ናይ እግዚኣብሔር ሰብ ኤርምያስ ናብቲ ሰራሕ መሬት ኪድ ከም ዝበሎ እግዚኣብሔር፣ እቲ ሰራሕ መሬት ድማ ነቲ ጭቃ ኣብ ኢዱ ከም ድሌቱ ከም ዝገበሮ፣ ሓደ ነገር ዝተበላሸወ እንተረኣየ ሞዲፊካር ኣይገብሮን። እንታይ ገብሮን? ፈንጢሑ እንደገና ይሰርሖ። ስለዚ እግዚኣብሔር ከምዚ ኢሉ ድምፂ ኣስሚዕዎ ሽዑ፣ ኣነ ድማ እንደገና ክሰርሓኩም እየ ኢሉ። እንደገና ህዝቢ ክገብረኩም እየ። እንደገና ሃገር ክትኮኑ ኢኹም። እንደገና ህዝቢ ክትኮኑ ኢኹም። እንደገና ኣብ ቅድመይ ትቆምሉ ብቕዓት ክመልኣኩም እየ። እንደገና ሓይሊ ክትለብሱ ኢኹም። እንደገና ታሪኩም ኣብዚ ኣይበቅዕን እዩ። ኣብ ዝተበላሸወ ነገር ተዓጺኻ ኣይትነብርን ኢኻ። ኣብ ዝወደቐ ነገር ተዓጺኻ ኣይትነብርን ኢኻ። እንታይ ደኣ እንደገና ዝበሃል ምዕራፍ ኣለዎ እግዚኣብሔር። ምዕራፍ 2 ከምዚ እንደገና ዝበሃል ምዕራፍ እዩ። እንደገና እምበኣር ሓይሊ ኣለዎ። እንደገና ናይ ምትሳእ ሓይሊ ኣለዎ። እንደገና ናይ ምጭጫሕ ሓይሊ ኣለዎ። እንደገና ናይ ምስፋፋሕ ሓይሊ ኣለዎ። እንደገና ናይ ምጥጣዕ ሓይሊ ኣለዎ። እንደገና ናይ ተኣምራት ሓይሊ ኣለዎ። እንደገና ዝበሃል ነገር ኣለዎ እግዚኣብሔር። ክብሪ ንየሱስ ይኹን። ናይ ኣራራት ሲዝን፣ ናይ ኣራራት ግዜ ስለ ዝኾነ እንደገና ክኾነልካ እግዚኣብሔር መዲብዎ እዩ። እንደገና እዛ እንነብረላ ዘለና ምድሪ እምበኣር ብመንፈሳዊ ይኹን ብኤኮኖሚ ይኹን እንደገና ትስርሓሉ ግዜ ከዓ ኣብ ቅድሚት ኣሎ። ሃገርና እውን እንተኾነ እንደገና ትስርሓሉ ግዜ ኣብ ቅድሜና ኣሎ። ናይ ኣራራት ሲዝን፣ ንገጽ ምድሪ ሙሉእ ናይ ኣራራት ግዜ። ወንጌል ክርስቶስ ኢየሱስ እንደገና ብዝተሃደሰ ሓይሊ ኣብ ምድሪ ክስበኽ ግዲ እዩ። ስም ኢየሱስ ክርስቶስ ኣብ ላዕሊ ኣብ ታሕቲ ኣብ ውሽጢ ኣብ ደገ ክቡር ሽሙ ረዚኑ ክርከብ መታን ናይ እንደገና ግዜ ንወንጌል ኣሎ። ናይ እንደገና ግዜ ናይ ዓጺድ እዋን ኣሎ። ስም እግዚኣብሔር ልዕል ኢሉ ክረአ ኣሎ። ስም የሱስ ገጽ ምድሪ ክሽፍን ኣሎ። ሽዑ እዩ መወዳእታ ዝኸውን። ስም የሱስ እንደገና ከብር ኣሎ። ሽዑ እዩ መወዳእታ ዝኸውን። ግብሪ ሃዋርያት እንደገና ክግበር ኣሎ። ሽዑ እዩ መወዳእታ ዝኸውን። ዳግማይ ግብሪ ሃዋርያት ክኸውን ኣሎ። ዳግማይ ጴንጠቆስጠ ክኸውን ኣሎ። ዳግማይ ናይ መንፈስ ቅዱስ ሓይሊ ኣብ ህዝቡ ወሪዱ ሓይሊ ክመልእ ኣሎ። ሽዑ እዩ መወዳእታ ዝኸውን። እንደገና ወንጌል ክፍርህ ኣሎ። እንደገና ወንጌል ክኸብር ኣሎ። እንደገና ወንጌል ክረዝን ኣለዎ ኣብ ገጽ ምድሪ። ነዚ ምድሪ እዚ ከምኡ ክኸውን እዩ፣ ንምድርና ከዓ ከምኡ ክኸውን እዩ። ቤት ኣምላኽ ካብቲ ዝተዓጽወትሉ ደገ ወፂኣ እንደገና ትሰፍሓሉ ግዜ እግዚኣብሔር ኣብ ቅድሚና ኣምፂኡ ኣሎ። ናይ ኣራራት ሲዝን ስለ ዝኾነ በረኸት እግዚኣብሔር ኣብ ገጽ ምድሪ ኣብ ኩሎም ቋንቋታት ህዝብን ኣህዛብን ወንጌል ክርስቶስ ኢየሱስ እቲ ተሃሪዱ ብደሙ ካብ ዘሎ ዓሌታትን ቋንቋታትን ህዝብን ኣህዛብን ንኣምላኽና ዝኾኑ ሰባት ዝዓደገ ዝተሃርደ ገንሸል ወዲ ኣምላኽ ኣብ ኩሉ ፍጥረቱ ተሰሚዑ ተኣሚኑ ብኡ ድማ ክጥቕለል መታን እንደገና ናይ ወንጌል ግዜ ኣሎ። እንደገና ናይ መንፈስ ቅዱስ ስራሕ ንርእየሉ ግዜ ኣሎ። እንደገና ናይ ተኣምራት ግዜ ኣሎ። ግብረ ሐዋርያት እንደገና ክፍጸም እዩ። መንፈስ ቅዱስ ኣብ ልዕሊ እቶም ዘይክእሉ ወሪዱ ዝከኣል ናይ እግዚኣብሔር ሓይሊ ከም ዝገበረ እንደገና ሎሚ እግዚኣብሔር ብሓይሉ ክመልኣካ እዩ። እንደገና ክተገልግል ኢኻ። እንደገና ክትሰፍሕ ኢኻ። እንደገና ንእግዚኣብሔር ክብሪ ጠጠው ክትብል ኢኻ። እንደገና ዝበሃል ኣሎ። 38 ዓመት ኣብ ዓራቱ ደቂሱ እንደገና ዝበሃል ምዕራፍ ግን ኣሎ። ኦ ሃሌሉያ! ናይ እንደገና ኣምላኽ፣ ናይ እንደገና ኣምላኽ፣ ዝተቆርጸ ዝቅጽል ኣምላኽ ኣሎ። ኦም እኳ እንተ ተቆርጸስ እንታይ ኣሎ ኢሎ? ተስፋ ኣለዎ። እንታይ ክገብር? መሊሱ ክጠልል፣ መሊሱ ክጥጥዕ፣ መሊሱ ጨናፍር ከውፅእ፣ ዓብዪ ገረብ ዘፅልል ክኸውን ሲ እንደገና ናይ ምዃን ሲ ተስፋ ኣለዎ። ኦ ማይ ጋድ! ኦምሲ ተስፋ ኣለዎ። እንተ ተቆርጸ መሊሱ ይጥጥዕ፣ ውልዶታቱ ኸዓ ኣይውዳእን እዩ። ሱሩ ኣብ ምድሪ እንተኣረገ፣ ጉንዲ ኣብ መሬት እንተሞተ፣ ብጠሊ እቲ ማይ ይጥጥዕ። ከም ብሓድሽ ተኽሊ ኮይኑ ጨናፍር ይገብር። ኢዮብ ምዕራፍ 14 ካብ 7 እንተንቢብናዮ ከም ብለና፣ ብጠሊ እቲ ማይ፣ ሎሚ ብጠሊ ቃል እግዚኣብሔር፣ ብጠሊ መንፈስ ቅዱስ፣ ብጠሊ ሓይሊ እግዚኣብሔር፣ ብጠሊ ስም እግዚኣብሔር እንደገና ክገብረካ እግዚኣብሔር ፍታዊ እዩ። ናይ ኣራራት ግዜ ኢና። ንህዝቢ እግዚኣብሔር ናይ ኣራራት ግዜ እዩ። እንደገና ወንጌል ክደምቕ እዩ። ኢየሱስ ክርስቶስ ጎይታ እዩ። ሃሌሉያ። ኣብ መጠረሽታ ዝኾነ ከምዚ እዩ። ኣብ ክንዲ መርገም እግዚኣብሔር ኣብ ልዕሊኦም እንታይ ተዛሪቡ? በረኸት። እግዚኣብሔር ድማ ባረኾም ይብለና። ምዕራፍ 9 ቁፅሪ 1 ተንቢብና፣ ኣምላኽ ከዓ ንኖህን ንደቁን ባረኾም በሎም ድማ፣ ፍረዩን ተፋረዩን ንምድሪ ከዓ መልእዋ። ስለዚ ኣብ ክንዲ መርገም፣ ኣብ ክንዲ መቕፃዕቲ፣ ኣብ ክንዲ ሞት፣ ኣብ ክንዲ ከምኡ ዝመስል ካልእ ነገር እግዚኣብሔር ህይወት ክዛረቦም ከሎ፣ ምክንያቱ ኣብ ምእዛዝ ስለ ዘለዉ፣ ካብኡ ዝሓለፈ ድማ ኣብ ናይ ኣራራት ግዜ ስለ ዝበፅሑ፣ ናይ ዕረፍታ መርከብ እፋይ ትብለሉ ግዜን ኩነታትን ስለ ዝመፀ፣ እግዚኣብሔር እምበር በረኸት ክባርኸካ እዋን ኣራራት ኣምፂኡ ኣሎ። ሎሚ ሓደ ሕቶ ክሓትት። ኖህ ናይ እግዚኣብሔር ሰብ ብፅድቁ ኣብ ገጽ ምድሪ ንኣምላኽ ዝነበረ ሰብ፣ ንዑ ደሃኑ ኢሉ ሰባኺ ጽድቂ ኮይኑ ኣብታ ምድሪ ብህይወቱን ብዘረብኡን ከም ዝመስከረ እሞ ማንም ድማ ከም ዘይሰምዖ፣ ኩሉ ድማ ከም ዘባጨወሉ፣ ሓደ መዓልቲ ግና ኖህ ስብከቱ ከም ዘቋረጸ ስብከት ከቋርጽ እዩ። ናብ ክርስቶስ ና ዝበሃል ስብከት ከቋርጽ እዩ። ወንጌል ትሰምዓሉ እዋን ከቋርጽ እዩ። እታ መዓልቲ ምድሓን ንዓኻ ሕጂ እያ። ሕጂ እያ። ምናልባሽ በዛ ግዜ እዚኣ ኣብ ዝተፈላለየ ስፍራ ኮይንኩም ትሰምዑኒ ዘለኹም ኣሕዋተይ፣ መንገድን ሓቅን ህይወትን፣ ካልእ መንገዲ፣ ካልእ ህይወት፣ ካልእ ሓቂ ስለ ዘየለ፣ ክርስቶስ እቲ ምእንታኹም ዝሞተ፣ ኣብ መስቀል ዝወዓለ፣ ዝሞተ እሞ ካብ ሞት ድማ ዝተንስአ፣ ንዑ ናይ ህይወትኩም ጎይታ ኣምላኽን ክትገብርዎ እዛ ግዜ እዚኣ ሕጂ እያ። መዓልቲ ምድሓን ሕጂ እያ ኣለና። ጽባሕ ኣይኮነን፣ ዳሕራይ ኣይኮነን። ሕጂ ክርስቶስ ናተይ መድሓኒ ኢኻ፣ ናተይ ጎይታ ኢኻ ኢልካ ብልብኻ ኣብ ዘለኻዮ ስፍራ ኮንካ ይቕበለካ ኣለኹ ክትብሎ ከለኻ፣ እሱ ናብ ውሽጥኻ ይኣቱ እሞ ምድሓን ክኾነልካ ይኽእል እዩ። ምናልባሽ እቶም ሰባት እቲኦም ነናቶም መርከብ ኣዳልዮም ክኾኑ ይኽእል እዮም። ሰብ ነናቱ፣ ድሓን ነናተይ እምነት፣ ነናተይ እምነት ክብል ይኽእል እዩ። ካልእ መርከብ የለን። ሓንቲ እያ፣ እታ እግዚኣብሔር ሰብ ክድሕነላ ዝፈጠራ ዝሰርሓ መርከብ ሓንቲ እያ ነይራ፣ ናይ ኖህ መርከብ። ካልኦት መራክብ ክሰርሓ ኣይክእላን እየን። ሎሚ ኣብቲ ናይ ኣምላኽ መርከብ ክትኣቱ እሞ ካብ ኩሉ ዝመጽእ ቁጥዓ ክትድሕን ኣምላኽ ይጽውዓካ ኣሎ። ስም እግዚኣብሔር ይባረኽ። ኣምላኽ ስለ ዝሃበና ግዜ ሽሙ ይኽበር። ስለዚ ንህዝቢ እግዚኣብሔር ናይ ኣራራት ግዜ፣ ኣራራት። ንጸሊ። ሃሌሉያ። ክብሪ ንበካ ኣለና ዘላለማዊ ኣምላኽ እግዚኣብሔር። በዛ ሰዓት እዚኣ ድማ ኣምላኸይ እግዚኣብሔር ቃልካ ኣብ ልዕሊ ኩሉ ህዝብኻ ኣብ ገጽ ምድሪ ሙሉእ ድማ እግዚኣብሔር ኮይኑ ኣብ ዝሰምዕ ቃልካ ከም ዝተኣወጀ ሎሚ ኣራራት ድማ ስለ ዝኸውን፣ ምዕራፍ ስለ ዝኸውን፣ ህድኣት ስለ ዝኸውን፣ እግዚኣብሔር ኣምላኽ ብኣኻ ተስፋ ምግባር ናባኻ ምጥማት ስለ ዝኸውን፣ ኣቤቱ እግዚኣብሔር ኣምላኽ የመስግነካ ኣለኹ። ህዝብኻ ኣብ ዘለዎ ስፍራ ክትባርኾም እጽሊ ኣለኹ። ረድኤትካ ክዓዝዝ እጽሊ ኣለኹ። ሓይሊ መንፈስካ ንነፍሲ ወከፍ ሰብ ክረኽቦ ይጽሊ ኣለኹ። ኣምላኽ ሰማይ፣ እዛ ምድሪ እዚኣ ድማ ኣምላኸ ኖ ንብዙሓት መጽለሊትን መዕቆቢትን ከም ዝኾነትና እግዚኣብሔር ኣምላኸ ሎሚ ሰላም እዛ ምድሪ እዚኣ ንደሊ ኣለና። ደሃን እዛ ምድሪ እዚኣ ንደሊ ኣለና። ኣራራት ናይ እዛ ምድሪ እዚኣ ንደሊ ኣለና። ህይወቶም ባርኮ። ኣመሓደርቲ፣ መራሕቲ እግዚኣብሔር ኣምላኽ ሰማይ ጥበብን ምስትውዓልን ክትህቦም እግዚኣብሔር ኣምላኽ ሰማይ ህይወቶም ክትባረኽ፣ መሪሕነቶም ክትባረኽ፣ ኢኮኖሚ ክትባረኽ፣ ነገሮም ክትባረኽ እግዚኣብሔር ኣምላኽ ኢድካ ጣልቃ ክትኣቱ፣ ካብቲ ዘለናዮ ኩነታት ድማ ምውፃእ ክኾነልና እግዚኣብሔር ኣምላኽ ሆይ ብኢየሱስ ክርስቶስ ስም እጸሊ ኣለኹ። ህይወትናንካ፣ ቤትናንካ፣ ምድርናንካ፣ ሃገርናንካ እግዚኣብሔር ኣምላኽ ሆይ ደቅናንካ ኩሎም እግዚኣብሔር ኣምላኸይ ቤተ ክርስቲያንናን ናይ ቤተ ክርስቲያን መራሕትናን እንካ እግዚኣብሔር ኩሉ ኣብ ኢድካ ኣሕሊፍና ንህበካ ኣለና። ምሳና ስለ ዘለኻ ተመስገን። ስለ ዘይትሓድገና፣ ስለ ዘይትጥንጥነና ተመስገን። ወእግዚኣብሔር ኣምላኸይ ነገር ኩሉ ንስኻ ክትሓልፎን ክትቆጻጸሮን ደጊመ ጸለኹ። ክብሪ ንስኻ ውሰዶ። ብጎይታ ብኢየሱስ ክርስቶስ ስም ጸለኹ። ኣሜን። እግዚኣብሔር ኣብዝሑ ይባረኽኩም። ዘመንኩም ኩሉ ይባረኽ። ምእታው ምውጻእኩም ኩሉ ብናይ እግዚኣብሔር ጠሊ ዝተመልአ ይኹን። ሻሎም።